በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሓምለ ዕለት 19 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ኩሎም ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ሓምለ 19 ወላዲተ አምላክ ቅድስት ድንግል ማርያም ኣደይ ልሳን አንደበት ሁንኒ ቅዱስ ገብርኤል ኣብ በረከቱ ይሕደረና። ናይ ህፃን ቄርቆስ ናይ እሙ እየሉጣ ናይ ኩሎም በረከት ይሕደረና አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሓደ አምላክ ብዝኾነ በአብ በወልድ በመንፈስ ቅዱስም አሜን አሜንና። ሓምለ 19 ናይ ራማ ልዑል ሊቀ መላእክት ቅዱስ ገብርኤል ንህፃን ቅዱስ ቄርቆስን ኣድኡ እየሉጣን ካብ ዝነድድ እሳት እቶን እሳት ብተኣምራት ዘድሓኖም ዕለት እዩ። ሊቀ መላእክት ቅዱስ ገብርኤል ንህፃን ቄርቆስን ኣዲኡ ቅዱስ እየሉጣን ካብ ዝነድድ እሳት ከም ዘድሓኖም 3 ዓመት ከይመልኦ ኣብ 2 ዓመት 9 ወርሑን ዓብይ ሰማዕትነት ዝተቐበለ ህፃን ቅዱስ ቄርቆስ ኣቦኡ ቆዝሞስ ወይ ከዓ ስምዖን ኣዲኡ ከዓ እየሉጣ ይበሃሉ። ህፃን ቅዱስ ቄርቆስ ኣብ ሕዳር ዕለት 15 ዝተወልደ ክኸውን ከሎ ሃገሩ ኣብ ታሕታይ እስያ ፍሉይ ስሙ ድማ ሃንጌቤን ይበሃል። እቲ ዘመነ ሰማዕታት ስለ ዝነበረ መምለኬ ጣዖት ዝኾነ ንጉስ እስክንድሮስ ንቅድስቲ እየሉጣ ንጣዖት ስገዲ ኢሉ ኣስገደዳ እሞ ንሳ ድማ ህፃን ወደይ መፂኡ ይመስክር ኢላ ተዛረበት እሞ ህፃን ቅዱስ ቄርቆስ ኣምፂኦም ሓተትዎ። ህፃን ቅዱስ ቄርቆስ ድማ ንጣዖት ኣይንሰግድን ዘለዓለማዊ ዝኾነ ዘይሰዓር ኣምላኽ ስለ ዘሎ ንዑ ኢና ንሰግድ እምበር ኢሉ ናይ ኣምላኹ ክብሪ ብህፃን አንደበቱ መስከረ። እዚ ህፃን ድማ ነዚ ኣብ ዝመስከረ ግዜ ዕድሚኡ ገና 2 ዓመትን 9 ወርሕን ነበረ። ከምዚ ብዝበለ ቅዱስ ቂርቆስ ኣብ ቅድሚ ከሓዲ ንጉስ ናይ ጎይታናን ኣምላኽናን ኢየሱስ ክርስቶስ ክብሪ ኣብ ዝመስከረ ግዜ ንጉስ ብጣዕሚ ተቆጣዕሞ 40 ጋን ማይ ዝሓዘ በርሚል ቀሪቡ 40 መዓልቲ ሙሉእ እሳት አንዲዱ ዘይቲ ካልእን ብዙሕ ብጣዕሚ ዝጎድእ ነገራት ኣብ ውሽጢ ወሰኸ። ንህፃን ቅዱስ ቄርቆስን ኣዲኡ እየሉጣን ናብቲ እቶን እሳት ምእንቲ ከእትውዎም ኣዘዘ። ንጉስ እስክንድሮስ ንጭፍራኡ ስም፣ ጨው፣ ባሩድ፣ ቁልቋል ብዙሕ ጎዳኢ ነገራት ወስኽሉ ኢሉ ኣዘዞም። ጭፍራታት ድማ ዝኣዘዞም ድሕሪ ምፍጻም መፂኦም ዝኣዘዝካና ኩሉ ወሲኽናሉ ነዲዱ ፈሊሑ ኣሎ በልዎ። ድምፁ ድማ ከም ነጎድጓድ ይስማዕ ነበረ። ናይ ፍልሓቱ ሓይሊ ከዓ 14 ክንዲ ዝኣክል እንዳዘለለ ይወፅእ ነበረ። ኣብ ውሽጡ ዝኣትዉ ሰባት ኣዝዝ በልዎ። ድሕሪኡ ድማ ህፃን ቄርቆስን ኣዲኡ እየሉጣን ሒዞም ካብ እስር ቤት ኣምፅእዎም። ብክርስቶስ ስም ስለ ዝኣመኑ ኣብ እስር ቤት የእትዮም ኣሲሮሞም ስለ ዝነበሩ ፍልሓቱ ናብ ላዕሊ ናብ ዝዘልል ናብ ውሽጢ ጋን ንኸእትውዎም ክወስድዎም ከለዉ በቲ ግዜ 1000 ካብ 1400 ሰባት መፂኦም ኣብ ዝፈልሐ ናይ ሓፂን ጋን ናይ ቅዱሳን ኣማውታ ምእንቲ ክርእዩ ንጉስ ኣዘዘ። ቅድስቲ እየሉጣ ድማ ናይ ፍልሓቱ ግርማ ኣብ ዝረኣየት ግዜ ተሸበረት። ዝፅበያ ዘሎ ዋጋ ገዲፋ ክትክሕድ ደለየት። ቅዱስ ቄርቆስ ድማ ነዚ ኣብ ዝፈለጠ ግዜ ኦ ኣደይ ካብ ናይ ሓፂን ጋን ግርማ ዝተለዓለ ኣይትፍርሒ፣ ስምባደ ከዓ ኣይሕደረኪ እንዳበለ ካብ ቡሉይን ካብ ሓዲስን እንዳጠቐሰ ምእንቲ ክትጸንዕ መሃራ። ነገር ግን ኦ ኣደይ ንኣናንያን ንኣዛርያን ንሚሳኤልን እግዚአብሔር ካብ እቶን እሳት ከም ዘውፅኦም ፍለጢ፣ ንዓና ድማ ካብዚ ውሽጢ እሳት ከድሕነና ይኽእል እዩ። ኦ ኣደይ ካብ ሓላፊ ካብዚ ናይ ዓለም ጭንቂ ክተምልጢ ክትብልዶ ኣብ ዘይሓልፍ ናይ ዘለዓለም እሳት ክትኣትዊ። ኦ ኣደይ ነዚ ኣይትድለይ ይትረፍኪ። ሕጂ እግዚአብሔር ኣብ ማእከልና ኣሎ እሞ ክረድአና እዩ። ንሶስና ካብ ሓጥኣን ኢድ ዘድሓና
ንዓና ድማ ካብ ዝእሳት ከድሕነና እዩ ንዳንኤል ካብ ኣፍ ኣናብስ ተድሓነ ንሱ ከድሕነና እዩ እግዚአብሔር ኣብዚ ውሽጢ እሳት ግዴታና ክንፍጽም እንተፈቂዱ ድማ ናይ ኢዮብ ነጻነት ትዕግስቲ ክንረክብ ይግበአና ንሱ ደቁን ሰበይቱን ዝረኸበ ገንዘብ ኩሉ ስኢኑ ኣብ መጨረሽታ ሰብነቱ ስኢኑ ነበረ እሞ ወላ ሓንቲ እኳ ዝተረፎ እንተዘይነበሮ ንእግዚአብሔር የመስግኖ ካብ ምባል ሓሊፉ ዝበሎ ነገር የለን እግዚአብሔር ሃበ እግዚአብሔር ድማ ወሰደ ናይ እግዚአብሔር ስሙ ንዘለዓለም ይመስገን በለ ንሕና ድማ ነዚ መከራ ክንዕገስን ንጽበየና ዘሎ ክንክተልን ይግበአና እንዳበለ ኣብዚሑ ነዲኡ መከራ ነገር ግን በዚ ምኽሪ ነዲኡ ክመልስን ንሰማዕትነት ከቅርባን ኣይከኣለን ድሕሪዚ ቅዱስ ቂርቆስ ይዒንቱ ናብ ሰማይ ኣቕኒዑ ክጽሊ ጀመረ ኦ እግዚአብሔር ኣቦይ እዛ ባሪኻ ካብ ትኽሕድ ካብ ናይ ህይወት መጽሓፍ ንዓይ ሕኸኸን በለ ጎይታይ ነዚ ክትገብር ኣይግበአካን ጎይታይ ሕርሻ ኣቃጺልካዶ ንፍሬኡ ክትባርኽ ትደሊ ኣለኻ በለ ጎይታይ ነቲ ዕንጨይቲ ቆሪጽኩም አንድድዎ ነቲ ቆጽሊ ድማ ሓልዎ ኢልካ ክትእዝዝ ኣይግበአካን ነቲ ዕንጨይትን ቆጽልን ደኣ ሓሉ ኢልካ ኣዝዝ እምበር እዝስ ኣይግበአካን ዝኣመነካ ኩሉ ምእንቲ ነዚ ክርእዩ ምድሓን ዝኽእል ኣምላኽ ነይርዎም እንተዝኸውን ካብዚ እሳት ኣይመሃደሙን ነበሩ ኢሎም ከይጠራጠሩ ዲያብሎስ ካብ በዓል ስልጣን ንላዕሉ ኣነ በርታዕኹ ንቅዱሳን ድማ ስዒረዮም ኢሉ ከይምካሕ ካብ ምእመናን ንሓንቲ በጊዕ ወሲደ ምእንቲ ከይብል ጎይታይ ናይ ሓይሊ መንፈስ ነደይ ኣሃባ ኣበርታዓያ ኢሉ ጸለየ በቲ ጊዜ ዲያብሎስ ካብ ኣሃዲሙ ከደ ድሕሪኡ ቅድስቲ ኢየሉጣ ኣዲኡ ከምዚ በለት ኣብ መንግስተ ሰማያት ኣቦ ዝኾንካኒ ወደይ ጎይታኻ ሓይሊ ሃበኒ ንንጽበየና ገድልና ንፈጽም እሞ ዓወት ንርከብ በለቶ እሳት ዝመልአ ጋን ክርኢ ከለኹ ካብ ምንጪ መሊኡ ዝወርድ ዘሎ ጠሊ ኮይኑ ይርእየኒ ኣሎ እሞ እዞም ቅዱሳን ድማ እዚ እንዳተዛረብኩ ከለዉ ኣልዒሎም ናብ ውሽጢ የእተውዎም ኣብ ውሽጡ ድማ ክሳድ ዝቆርጽ ልቢ ዘጣምም ከድቢ ዝስንጥቕ ከብዲ ማለት እዩ ከብዲ ዝስንጥቕ ሱር ዝብጥስን መሳርሒ ነበሮ ኣብታ ጊዜ ብቕጽበት ናይ ራማ ልዑል ሊቀ መላእክት ቅዱስ ገብርኤል ከም ቅጽበት ዓይኒ ፈጢኑ ካብ ሰማይ ወሪዱ ነቲ እሳት ፈጺሙ ኣብረዶ ካብ ቅዱሳን ከዓ ንሓደ እኳ ከይተንከፈ ነቲ ናይ ሓጺን ጋን ምፍላሑን ምቅጻሉን ጸጥ በለ ከማይ ከዓ ኮነ ናይ ራማ ልዑል ናይ ሊቀ መላእክት ቅዱስ ገብርኤል ሓለዋኡ ደገፉ ኣይፈለየና ካብ በዓሉ ድማ በረከት ይኽፈለና ኣሜን ኣርኬ ድማ ከምዚ ይብል ሰላም ለቂርቆስ እንተ ይፈርሆ ለነድ ዘይደምጽ ከመ ነጎድጓድ እንበይነ ኣድማኣ ለቱ ኪዳነ ምህረት እምወልድ ይምጻእ ሞተ ላህም ወላዕለ ሰብእ ብድብድ ሃበ ተሃንጸ በስሙ ማፈድ ይብል በረከት ረድኤት ናይ ቅድስቲ ኢየሉጣ ኣዲኡን ናይ ቅዱስ ቂርቆስ ከምኡውን ናይ ሊቀ መላእክት ቅዱስ ገብርኤል ምስ ኩላትና ይኹን ኣሜን ከምኡውን ናይ እስና ቅዱሳን ሰማዕታት ነቕርብ ኣርያኖስ ብሰማዕትነት ዝቐተሎም ናይ እስና ሃገር ሰማዕታት ጭካን ኣርያኖስ ናብ ከተማ እስና 3 ጊዜ ክመጽእ ከሎ ኣብ መጀመርታ ተጋዳሊት ንዝኾነ ንዳላዥ ብሰማዕትነት ቀተላ ቀፂሉ ድማ ሱሩስ ካኡ ህርማን ያንፋን ስንጣንያን ዝተባሃላ ዝኸበራ ቅዱሳን ደቃ ድማ ጉንበት ዕለት 17 ብሰማዕትነት ቀተለን ኣብ ካልኣይ ጊዜኡ ድማ ስሞም ኣውሳፊዮስ ታማን ህርማንን ባኮስን ዝተባሃሉ ን4 መኳንንት ሰነ ዕለት 7 ብሰማዕትነት ቀተሎም ኣብ ሳልሳይ ጊዜ ድማ ኣብ ውሽጢ ቤታ ደቂሳ ንዝነበረት ኣረጊት ስለ ናይዞም ቅዱሳን ድሕሪ ምሕታቱ ቀተላ ድሕሪዚ ኣርያኖስ ካብ ክርስትና ወገን ንዝረኸብዎ ኩሎም ምእንቲ ክቐትልዎም ንጭፍራኡ ኣዘዘ ዝኸበረ ባሕታዊ ይስሐቅ ድማ ክርስቲያን ሰማዕትነት ኣይ ቦታ ክወስድዎም ከለዉ እቲ መኮንን ኣብ ዝረኣይዎ
ጊዜ ኩሎም ብሓደ ቃል ብኣምላኽና ብክርስቶስ ዝተኣመና ክርስቲያን ኢና ኢሎም መስከሩ። መኮንን ድማ ሐምሌ ዕለት 19 ናይ ከተማ እስያ ክርስቲያን ካብ ዓበይቶም ስጋብ ንእሽቶኦም ዘለዉ ኣዋልድን ኣወዳትን ኩሎም ከም በጊዕ ኣሕረዶም። ኩሎም ድማ ናይ ሰማዕትነቶም ኣኽሊል ተቐበሉ። መኮንን ናብ ከተማ እስና ድሕሪ ምኻዱ ተመሊሱ ናብ ከተማ እስና ኣብ ዝመፀ ጊዜ 3 ሓረስቶት ረኸበ። ንሶም ድማ እቲ ዝገበሮ ፈሊጦም ንሕና እውን ክርስቲያን ኢና ብሰማዕትነት ቅተለና በልዎ። ንሱ ድማ ኣብ ዝሓርሱሉ ቦታ ብዝሓዝዎ ናይ ሕርሻ መሳርሒኦም መስከረም ዕለት 11 ቀተሎም። ስሞም ድማ ሱሩፋስ፣ አንጣኪዮስ፣ ሰሓድራ ይበሃሉ። ንኤጲስቆጶስ ቅዱስ ይስሐቅን ድማ መኮንን ኣሲሩ ንጣዖት ምእንቲ ክስውዕ ኣገደዶ። ቅዱስ ይስሐቅ ግን ንጎይታና ብምእማን ጸንዐ። መኮንን ጽንዑ ኣብ ዝረኣየ ጊዜ ነዚ ቅዱስ ባሕታዊ ናብ ውሽጢ እሳት ከተቶ እሞ ሰማዕትነቱ ድማ በታ እሳት ፈጺሙ ናይ ዓወት ኣኽሊል ተሸለመ። እዚ ከዓ ታሕሳስ ዕለት 14 እዩ። ናይ መከራኡ ዘመን ድሕሪ ምሕላፉ ምእመናን ብስሙ ቤተ ክርስቲያን ሰሪሖም ንቅዱስ ስጋኡ ኣብ ውሽጣ ኣንበሩ። ናይ ሰማዕታትን ረድኤት በረኸቶም ይሕደረና፣ ብጸሎቶም ድማ ይምሓሩና አሜን። አርኬ ሰላም ለክሙ ጥቡአነ ልብ ወህሊና ሰማዕታተ ክርስቶስ ዘሃገረስ እስና ምስለ አብ ወእም ወምስለ ህፃን ዘቀተልኩሙ ወአልተ መኮንን አርያና እንበለ ያትርፋ አሃደ ለዜና በረከትኩም ይሕደረና አሜን። ከምኡውን ቅዱስ በጥላን ሰማዕት ቅዱስ በጥላን ናይዚ ቅዱስ አቦኡ አውስጢኪዮስ አረማዊ ዝነበረ ክኸውን ከሎ አዲኡ ድማ ኤልያና ግን ከዓ አረማዊት ክርስቲያን ነበረት። ይቅሬታ አዲኡ ድማ ኤልያና ግን አማኒት ክርስቲያን ነበረት። በጥላን ድማ ኣብ ዝዓበየ ጊዜ ጥበብ ኩሉ ተማሂሩ ብጣዕሚ ፈጣን ፈላጥ ኮነ። ሓደ ቀሺ ድማ ናይ በጥላን ብጣዕሚ ፈላጥነትን ኣስተውዓልነትን እንዳድነቐ ነገር ግን ከሓዲ ምዃኑ ስለ ዝፈለጠ ኣብ ቀረባ ገዛኦም ይነብር ነበረ። ንሱ ድማ መሪሑ ናብ ቅድስቲ ቅንዕቲ ሃይማኖት ተዋህዶ ምእንቲ ክመርሖ ስለ በጥላን ንጎይታና ብጸሎት ይሓቶ ነበረ። እቲ ቀሺ ድማ ብጸሎቱ ኣብ ዘብዝሐ ጊዜ ጎይታና በጥላን ብናቱ ኢድ ከም ዝኣምን ብራእይ ገለጸሉ። እቲ ቀሺ ድማ ንበጥላን ኣብ ዝረኸቦ ጊዜ ሰላምታ እንዳሃቦ ኣብ ማእኸሎም ፍቕሪ ጸንዐ። በጥላን ድማ ናብዚ ናይ ቀሺ ቤት እንዳኣተወ ክልቲኦም ከዕልሉ ጀመሩ። እቲ ቀሺ ድማ ናብ ጎይታና ናይ ጎይታና ኣምላኽነት ብኡ መሃሮ። ምስ ተምሃረ ድማ በጥላን ብጎይታና ኣመነ። ሓደ መዓልቲ ኣብ ጎደና እንዳኸደ ከሎ ተመን ነኺስዎ ንሞት ዝተቓረበ ሰብ ረኸበ። እቲ ተመን ድማ ኣብኡ ነበረ። ኣብዚ ጊዜ በጥላን መምህረይ ብክርስቶስ እንተኣሚንካ ብስሙ ተኣምራት ክትገብር ኢኻ ኢልኒ እዩሞ እስከ ናይ መምህረይ ቃል ክፍትን ኢሉ ነቲ ሰብኣይ ምእንቲ ክፍውሶ እቲ ተመን ድማ ምእንቲ ክመውት ናይ ጎይታና ጸለየ። ጎይታናን ኣምላኽናን ኢየሱስ ክርስቶስ ድማ ጸሎቱ ሰምዖ። እቲ ሰብኣይ ከዓ ፈጢኑ ደሓነ። እቲ ተመን ከዓ ሞተ እሞ ናይ በጥላን ሃይማኖት ድማ ተወሰኸሉ። ድሕሪዚ በጥላን ናብቲ ቀሺ ከይዱ ተጠመቐ። ኩሉ ጊዜ ድማ እንዳኸደ ይመሃር ነበረ። ኣብ ሓደ ዕለት ድማ ሓደ ዓይነ ስውር ሰብ ናብ ናይ ቅዱስ በጥላን ቤት ክመጽእ ከሎ ኣቦኡ ነቲ ሰብኣይ ካብ ደገ መለሶ። ቅዱስ በጥላን ድማ ንኣቦኡ መን እዩ ደልዩኒ እንተበሎ ኣቦኡ ድማ ክተድሕኖ ዘይትኽእል ዓይነ ስውር ሰብ እዩ በሎ። ቅዱስ በጥላን ድማ ነቲ ዓይነ ስውር ፀዊዑ ኣብ ልዕሊኡ ጸሎት ጸልዩ ፈወሶ። ናይቲ ዓይነ ስውር የዒንቲ ድማ ተገለጻ፣ ምርኣይ ድማ ከኣላ። እቲ ዓይነ ስውር ዝነበረ ሰብን ኣቦኡን ድማ ነዚ ኣብ ዝረኣዩ ጊዜ ብጎይታናን ኣምላኽናን ኢየሱስ ክርስቶስ ኣመኑ። በጥላን ድማ ናብቲ ቀሺ ወሰዶም እሞ ተጠመቑ። ቅዱስ በጥላን ጥበብ እንዳገበረ ንድውያን ብዘይ ዋጋ ይፍውስ ነበረ።
ነገር ግን ብጎይታና ከም ዝኣምኑ ይገብሮም ነበረ። ናይቲ ነገር ጥበበኛን ድማ ብኽፍኣት ተላዒሎም ጥበበኛታት ድማ ብኽፍኣት ተላዒሎም ምስ ዘእመኖም ክርስቲያን ናብ ንጉስ ከሰስዎ። ንጉስ ድማ ነቶም ዝኣመኑ ሰባት ንኣማልኽቱ ምእንቲ ክስውኡ ኣዘዞም። ንሶም ግን ብዘይ ምእዛዞምን ብጎይታና ክርስቶስ ስም ስለ ዝተኣመኑን ርእሲ ርእሶም ብሰይፊ ኣቑረጾም። ናይ ሰማዕትነት ኣኽሊሎም ድማ ተሸለሙ። ንቅዱስ ጴጥላን ግን ንጉስ ብብዙሕ መሳቀይ ኣሳቀዮ። እዚ ቅዱስ ድማ ብተኣምራቱ ንብዙሓት ጎይታና ኣምላኽና ኢየሱስ ክርስቶስ ናብ ምእማን እንዳምፀአ ብሰማዕትነት ዓረፉ። ንጉስ ድማ ንቅዱስ ጴጥላን ናብ ዝጠመየ ኣንበሳ ሃቦሞ። እቲ ኣንበሳ ግን ኣብ ትሕቲ እግሩ ወዲቑ ንእግሩ ለሓሰሉ እምበር ኣይተንከፎን። ንጉስ ድማ በዚ ነገር ሓሪቑ ርእሱ ብሰይፊ ምእንቲ ክቆርጽዎ ኣዘዘ። ከም ትእዛዙ ድማ ገበሩ እሞ ቅዱስ ጴጥላን ከዓ ሰማዕትነቱ ብዓወት ፈጺሙ ናይ ክብሪ ኣኽሊል ተቐበለ። ናይ ቅዱስ ጴጥላንን ናይ ኩሎም ቅዱሳንን ረድኤትን በረኸትን ይሕደረና፣ ብጸሎቶም ይምሓሩና ኣሜን። አርኬ ሰላም ለከ ሰማዕት ጴጥላን ዝሃገረ ትእማዳን በእንተ ኢየሱስ ክርስቶስ ዘሞትከ በሰይፈ ሐጺን ምስለ እውር ዘፈወስኮ ወምስለ መምህርከ ካህን እንዘ ክዋኔከ ከመ ኤር ወስን ይብል በረከቱ ይሕደረና። 19 ሐምለ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ቂርቆስ ወእሙ ኢየሉጣ፣ ቅዱስ ጴጥላን ጠቢብ ሰማዕትን ማህበሩን፣ ቅዱሳን ሰማዕታተ እስና። ወርሓዊ በዓላት ድማ ቅዱስ ኤስድሮስ ሰማዕት፣ አቡነ ኣብየ ጊዜ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም አሜን። በረከቶም ምስ ኩላትና ይኹን። ዝወደቐ ዝነጥበ ድማ ብኣፈ ቅዱሳን ትጓል መላእክት ተረበልና አሜን። ከምኡ ድማ ናይ ዕለት 20 ሐምለ ስንክሳር ንቕጽል። እንኳዕ ናብ እመቤትና ቅድስት ድንግል ማርያምን ናብ ዓቢ ሰማዕት ቅዱስ ቴዎድሮስ ሊቀ ሰራዊትን ዓመታዊ በዓል ብሰላም ኣብጽሐኩም ኣብጽሐና። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ባእታ ለእግዝእትነ ማርያም ንስማ ጸዋውዓ ክብሪ ይኹን እሞ ኣደ ብርሃን ድንግል ማርያም በዛ መዓልቲ ናብ ቤተ መቕደስ ኣተወት። እዚ በዓል ምስ 33 ናይ እመቤትና በዓላት ከም ሓደ ኣይቆጸርን እዩ። ምክንያቱ ቅዱሳን ሊቃውንቲ ባእታ ምስ ባእታ ይሰማማዕ እዩ ኢሎም ናይ ታሕሳስ 3 በዓል ምስ 33 ደሚሮሞ እዮም። እመቤትና ናብ ቤተ መቕደስ ዝኣተወት ክልተ ግዜ ክኸውን ከሎ ሓደ ሎሚ እንኽብሮ ካብ ትውለድ ኣብ 80 መዓልታ ዝኣተወትሉ እዩ። ካብ ጉንበት ሓደ ጀሚርና ንደምሮ 80 መዓልቲ ይመጽእ። ኦሪት ከም ዝኣዘዞን ቅዱሳን ኢያቄምን ሃናን ንንጽህቲ ህፃን ንድንግል ማርያም ሓቂፎም ደቂ ርግቢት ሒዞም ናብ ቤተ መቕደስ ከዱ። ካህናት ዘካርያስን ስምዖንን ወፂኦም ብደስታ ተቐበልዎም። እመቤትና ንወለዳ ማፀን ዝኸፈተት በኹሪ ስለ ዝኾነት ኣብ ግድሚ እግዚአብሔር ኣቕረብዋ። ካልኣይ ድሕሪ 3 ዓመታት ከም መብፅዓኦም ናብ ቤተ መቕደስ ወሲዶም ንእግዚአብሔር ሃብዋ ተመሊሶም። እግዚአብሔር ሎሚ ክውዳእ እዩ ጽባሕ ክደቅቕ እዩ ዘይበሃል ናይ ድንግል ኣዲኡ ፍቕሪ ኣብዚሑ ይዓድለና። በረከታ ድማ ኣባና ጸኒዑ ይንበር አሜን። ቅዱስ ቴዎድሮስ ሓደ ኣምላኽ ብዝኾነ ብስም ኣብን ወልድን መንፈስ ቅዱስን በረከት ናይ ቅዱስ ቴዎድሮስ ይሕደረና አሜን። ናይዚ ቅዱስ ኣቦ ስሙ ዮሃንስ ይበሃል ነበረ። ንሱ ድማ ካብ ላዕለዋይ ግብፂ ሰጥብ ካብ እትበሃል መንደር እዩ። ናብ ከተማ አንጾኪያ ድማ ምስ ሰራዊቱ ወሰድዎ እሞ ኣብኡ ነበረ። ካብታ ከተማ ድማ ንሓንቲ ጓል መኳንንቲ ተመርዓወ እሞ ንሳ ድማ ጣዖት ተምልኽ ነበረት። ሰብኣያ ዮሃንስ ዘምልኾ ግን ኣይትፈልጥን ነበረት። ድሕሪዚ ቅዱስ ቴዎድሮስ ኣብ ዝተወልደ ግዜ ኣዲኡ ናብ ጣዖት ኣቕሪባ ኣምልኾታ ክትምህሮ ደለየት እሞ ኣቦኡ ግን ኣግደፎ። ስለዚ ድማ ተቆጢዓ ንሰብኣያ ንዮሃንስ ኣባረረቶ። ህፃን ቴዎድሮስ ድማ ምስ ኣዲኡ ተረፈ።
أبو يوحنس كا ودو تيودروس ناب حقنيا منقدي منتي كمرحو ناب እግዚአብሔር يصلن يمالدن نبره ህፃን ቴዎድሮስ ድማ ኣብ ዝዓበየ ግዜ ጥበብ ተምሃረ ጎይታና ድማ ልቡ ብሩህ ገበረሉ ስሙ አውላኪስ ናብ ዝበሃል ኤጲስቆጶስ ድማ ከይዱ ናብ ናይ ክርስትና ጥምቀት ተጠመቀ ኣዲኡ ድማ ዓብይ ሓዘን ሓዘነት ድሕሪ እዚ ስለ ኣቡኡ ብሂወት ከም ዘሎ ወይ ከም ዘየለ ሓተተ እሞ ካብ ኣገልግሎቱ ሓደ ድማ ናይ ኣቡኡ ስራሕ ብስውር ነገሮ ቅዱስ ቴዎዶሲዮስ ድማ ጎበዘ ብጣዕሚ እውን ብርቱዕ ኮነ ንጉስ ድማ ናይ ሰራዊቱ ሓለቃ ገይሩ ሸሞ ንናይ ፋርስ ሰባት ክዋግኦም ኣብ ዝወፀ ግዜ እዚ ቅዱስ ቴዎድሮስ ብጣዕሚ በርትዐ ንናይ ፋርስ ንጉስ ወዱ ድማ ማረኾ ምስኡ ከዓ ምብራቃዊ ቴዎድሮስ ነበረ ንናይ ፋርስ ሰራዊት ድማ ኣሳደድዎም ድሕሪ ቁሩብ ኣዋርሕ ድማ ናይ ፋርስን ናይ በርበርን ሰባት ኣብ ልዕሊ ሮማውያን ተለዓሉ ንብዙሓት ከተማታት ድማ ኣጥፈኡ ዲዮቅልጥያኖስ ድማ ኣብ ዝሰምዐ ግዜ ብጣዕሚ ፈርሐ ንቴዎድሮስ ፀዊዑ ድማ እንታይ ንግበር ኩሎም ሰራዊትካን ናይ ኣፅዋር መሳርሒትካን ሒዝካ ናብ ውግእ ውፃእ በሎ ቅዱስ ቴዎድሮስ ድማ ከምዚ ኢሉ መለሰሉ ንስኻ ናይ ኣፅዋር መሳርሒካ ወሲድካ ንዓሽከርካ ሃቦም ኣነ ግን ክብሪ ይኹነሞ ብፈጣሪየ ኢየሱስ ክርስቶስ ሓጋዝነት ይኣምን እየ እሞ ናይ ኣፅዋር መሳርሒ ኣይደልን ኣነ ንበይነይ ናብ ውግእ ክኸይድ እየ ካብ ወተሃደራት ድማ ንሓደ ከማን ምሳይ ኣይወስድን ኣብ ውሽጢ ኢደይ ዘሎ ጦርን እዚ ዝተቐመጥ ኩሉ ፈረስን ጥራሕ ይኣኽለኒ እዩ ምሳይ ዝወፅእ ፈጣሪየይ ንሱ ፈጣሪየይ ክረድኣኒ እዩ ንጉስ ድማ በል ጸላእትና ናባና ቀሪቦም እዮም እሞ ዝደለኻዮ ግበር በሎ ንጽባሒቱ ድማ ቅዱስ ቴዎድሮስ ናብ ሰልፊ ወፀ እሞ ንጉስ ድማ ንናይ በርበር ሰባት ምእንቲ ክትዋግኦም እንታይ ሓይሊ ኣለካ ምክንያቱ ንሶም ብዙሓት ወገናት እዮም በሎ ቅዱስ ቴዎድሮስ ድማ እዚ ንጉስ ከምዚ ኢሉ መለሰሉ ንስኻ ምስ ሰራዊትካ በዚ ቁም ኣነ ድማ ናብኦም ንበይነይ ክኸይድ እየ ኣብ ልዕሊኦም ዝወርድ ድማ ክትርኢ ኢኻ በሎ ኣነ ብእግዚአብሔር ሓይሊ ከም ዘጥፍኦም ይፈልጥ እየ እሞ ካብኦም ከዓ ሓደ ከማን ናብ ቤቱ ኣይክምለስን እዩ በሎ ንጉስ ድማ ኣደነቐ ምስኡ ዝነበሩ ኩሎም ድማ ኣደነቑ ድሕሪ እዚ ቅዱስ ቴዎድሮስ ናብ ውግእ ንበይኑ ኸደ ንንጉስ ድማ ካብኡ ኣብ ርሑቕ ኣብ ዝኾነ ቦታ ገደፎ ናብ ናይ በርበር ሰባት ድማ በፅሑ እሞ ትዋግኡ ዲኹም ወይስ ብሰላም ናብ ሃገርኩም ክትምለሱ ኢኹም በሎም ንሶም ድማ ብዘይካኻ ናብ ሰልፊ ዝመፀ ኣይንርእን ኢና ዘለና እሞ ምስ መን ክንዋጋእ በልዎ ንሱ ድማ ወላ ሓደ ምሳይ ክመፅእ ኣይደልን እየ ኣነ ንበይነይ ምስ ብፈጣሪየይ ሓይሊ ከጥፍኣኩም እየ በሎም ምናልባት ከልቢ ከተባረር መፂኻ ትኸውን እንተደሊኻ ግን ናባኻ ክመፅእ ምእንቲ ካባና ሓደ ምረፅ እሞ ክልቲኹም ተጋጠሙ በልዎ ኣብታ ግዜ ቅዱስ ቴዎድሮስ ካብ ልዕሊ ፈረስ ወረደ እሞ ገፁ ናብ ምብራቅ ገይሩ ከምዚ እንዳበለ ጸለየ ንጣዖታት ስጋብ ዘጥፍኦምን ናይ ባቢሎን ከተማ ዘንዶ ስጋብ ዝቐትሎን ንነቢ ዳንኤል ዘጸናናዕኻዮ ወጎይታይ ኦ ኣምላኸይ ከምኡ ድማ ሎሚ ምሳይኩን ብረድኤትካ እውን ኣጽንዓኒ ኦ ኣብ ወልዲ መንፈስ ቅዱስ ምስጋና ይግብአካ እዩ ንዘለዓለም ኣሜን ኢሉ ጸለየ ጸሎቱ ኣብ ዝፈጸመ ግዜ ድማ ኩናቱ ኣልዒሉ ኣብ ልዕሊኡ ብመስቀል ምልክት ኣማዕተበ ኣብ ልዕሊ ፈረስ ተቐሚጡ ኣብ ልዕሊ ናይ በርበር ሰባት ከምዚ እንዳበለ ተዛረበ ምእንቲ ክንዋጋእ ናባይ ንዑ ክብሪ ይኹነሞን ንእግዚአብሔር ኢየሱስ ክርስቶስ ኣነ ባርያኡ እየ ከምዚ እንዳበለ ኣብ ልዕሊ ማእኸሎም ኣትዩ ንናይ በርበር ሰባት ኣጥፍኦም ካብኦም ድማ ፈረሰኛታት ይኹኑ ብእግሮም ዝኸዱ ወላ ሓደ ኣየትረፈን ናይ መኳንንቱ ቸብቸቦ ቆሪጹ ናብ ንጉስ ኣቕረበ ንጉስ ድማ ተቐበሎ ሰራዊት ድማ ሰገድሉ ናይ አንጾኪያ ሰባት ድማ መጺኦም ናይ በርበር ሃገር ማረኹ ኣውኪስጦስ ኣብ ዝበሃል ሃገር ድማ ሰባት ዘምልኽዎ ዓብይ ገበል ነበረ ምእንቲ ክበልዖም ኣብ በብዕለቱ ክልተ ሰባት ይህብዎ ነበሩ ክልተ ኣዋልድ ዘለዋ ከዓ ሓንቲ ክርስቲያን መበለት ነበረት
ምእንቲ ክበልዐን ድማ ንደቃ ወሲዶም ናብቲ ገበል ኣቕረብዎን። በቲ ጊዜ ቅዱስ ቴዎድሮስ ናብቲ ሃገር መጸ። እታ መበለት ድማ ኣብ ቅድሚኡ ቆመት። ደቃ ወሲዶም ምእንቲ ክበልዐን ንገበል ከም ዘቕረብዎን ኣብ ልዕሊኣ ዝኾነ ኩሉ እንዳልቀሰት ነገረቶ። ክርስቲያን ከም ዝኾነት ድማ ኣብ ዝፈለጠ ጊዜ ብልቡ ነዛ ሰበይቲ በዲሎማ እዮም እሞ እግዚኣብሔር ድማ ክብቀለላ እዩ በለ። ሽዑ ካብ ፈረሱ ወሪዱ ገጹ ናብ ምብራቕ ገይሩ ጸለየ። ድሕሪኡ ድማ ናብቲ ገበል ቀረበ። ናይታ ከተማ ሰባት ከዓ ይምልከትዎ ነበሩ። ብኹናት ወጊኡ ድማ ነቲ ገበል ቀተሎ። ንውሓቱ ድማ 24 ክንዲ ኮነ። ነተን ደቂ መበለት ደቃ ድማ ኣድሓነን። ድሕሪኡ ድማ ኣቦኡ ምእንቲ ክደሊ ናብ ላዕለዋይ ግብጺ ከደ። ነብኡ ድማ ረኸቦ። ኣቦኡ ድማ ወዱ ምዃኑ ብምልክት ፈለጦ። ቅዱስ ቴዎድሮስ ድማ ኣቦኡ ስጋብ ዝዓርፍ ኣብኡ ነበረ። ድሕሪኡ ናብ ከተማ አንጾኪያ ተመለሰ። ንጉስ ዲዮቅልጥያኖስ ድማ ክብሪ ይኹኖሞ ንክርስቶስ ከም ዝኸሓደን ንጣዖት ከም ዘምለኸን ንክርስቲያን ድማ ከሳቕን ረኸቦ። ካብዚ ኣቐዲሙ ናይታ ከተማ ሰባት ዘምልኽዎ ገበል ንሱ ከም ዝቐተሎ ናይ ኣውኪስጦስ ሃገር ሰባት ናብ ንጉስ ከሲሶሞ ስለ ዝነበሩ ስለዚ ድማ ንጉስ ልኢኹ ኣቕረቦ። ቅዱስ ቴዎድሮስ ድማ ናብ ንጉስ ኣብ ዝቐረበ ጊዜ ንንጉስ ከምዚ ኢሉ ዘለፎ። ኣንታ ስራሑ ክፉእ ዝኾንካ ሰማይን ምድርን ዝፈጠረ ናይ ክብሪ በዓል ቤት ገዲፍካ ንዝረኸሱ ጣዖታት ዘምለኽካ ናይ ሓጢኣት ወዳ ወይልኻ እግዚኣብሔር ፈጢኑ ንመንግስትኻ ከጥፋ እዩ። ኣብታ ጊዜ ድማ ንጉስ ተቖጢዑ ኣብ መሬት ኣውዲቖም ምእንቲ ክገርፍዎ ንወተሃደራቱ ኣዘዞም። ከምኡ ከዓ ገበሩ። ደሙ ድማ ከም ማይ ፈሰሰ። ኢዱን እግሩን ድማ ኣብ ጉንዲ ቸንከርዎ። ኣብ ውሽጢ ስቃይ ከሎ ድማ ካብ እግዚኣብሔር ዝተኣዘዘ ናይ መላእኽቲ ሓለቓ ቅዱስ ሚካኤል ናብኡ ወረደ። ከምዚ ከዓ በሎ፣ ጽናዕ እሞ ምኽንያቱ ናይ ገድልኻ ፍጻሜ ቀሪቡ እዩ እሞ ስጋኻ ኣብ ውሽጢ ኣብ ዝነበሩሉ ቦታ ድማ ድንቅታት ተኣምራት ክግለጹ እዮም በሎ። ክብሪ ይኹኖሞ ብጎይታናን ኣምልኽናን ኢየሱስ ክርስቶስ ከምዚ ኢሉ ቃል ኪዳን ሃቦ። ዝኽርኻ ዝገብሩ ኩሎም ወይ ድማ ብስምካ ንዝጠመዩ ዘጽግብ ንዝጸምአ ዘስትን ወይ ድማ ንቤተ ክርስቲያንካ መባእን መጻሕፍትን ንዝህብ ኣነ ሓጢኣቱ ኩሉ ክድምስሰሉ እየ። ገድልኻ ዝጽሕፍን ወይ ንዘንብቦን ንዝሰምዖን ወይ ድማ ንዝገዝኦን ኣነ ስሙ ኣብ ናይ ህይወት መጽሓፍ ክጽሕፎ እየ። ድሕሪኡ ብዙሓት ካብ ናይ ንጉስ ሰራዊትን ካብቶም ህዝብን ተኣኪቦም ነቲ ንጉስ ከምዚ ኢሎም ተዛረብዎ። ኣንታ ከሓዲ እግዚኣብሔር የጥፍእካ። ካብ ጸላእትና ንዘድሓነና ሓያልን ጽኑዑን ንዝኾነ ንዝኸበረ ቴዎድሮስ ተሳቕዶ ኣለኻ በልዎ። ነዚ ኩል ኢሎም ብኽብሪ በዓል ቤት ጎይታናን ኣምልኽናን ኢየሱስ ክርስቶስ ተኣመኑ። ኣብታ ጊዜ ድማ ንጉስ ተቖጢዑ ንኹሎም ኣቕተሎም። ሰማዕታት ከዓ ኾኑ። ናይ ሰማዕትነት ኣኽሊል ድማ ተቐበሉ። ድሕሪኡ ድማ ንጉስ ኣዘዘ። ናይ ሓፂን ዓራት ኣምፂኦም ንቅዱስ ቴዎድሮስ ኣብ ልዕሊኡ ኣደቂሶም ብትሕቲኡ ድማ እሳት ኣንደዱ። ቅዱስ ቴዎድሮስ ድማ ከምዚ ኢሉ ጸለየ። ኦ ፈጣሪየይ ንሰለስተ ደቂቕ ካብ እሳት ከም ዘድሓንካዮም ኣድሕነኒ በለ። ብቕጽበት ድማ እቲ እሳት ጠፈ። ከም ናይ ንግሆ ጊዜ ቁሪ ድማ ኮነ። ካብ ሰማይ ድማ ከምዚ ዝብል ቃል መጸ። ክብሪ ይኹኖሞ ካብ ጎይታናን ኣምልኽናን ኢየሱስ ክርስቶስ ሓይሊ ዝተውሃበካ ጽናዕ በርትዕ በሎ። ኣብታ ጊዜ ድማ ቅዱስ ቴዎድሮስ ተንሲኡ ኣብ ቅድሚ ንጉስ ቆመ። ከምዚ ከዓ በሎ፣ ክብሪ ይኹኖሞ ጎይታይን ኣምላኸይን ኢየሱስ ክርስቶስ ኣድሕኑኒ እዩ። ኣንታ ከሓዲ ሕፈር በሎ። ናይ ንጉስ ናይ ጭፍራ ሓላፊ ድማ ነዚ ኣብ ዝረአየ ጊዜ ክቡር ቴዎድሮስ ካብ ዘምልኾ ክብሪ ይኹኖሞ ብዘይካ ጎይታን ኣምልኽናን ኢየሱስ ክርስቶስ ካልእ ኣምላኽ የለን ኢሉ መስከረ። ንዕኡ ድማ ርእሱ ኣቁረጾ እሞ ብሰማዕትነት ሞተ። ንቅዱስ ቴዎድሮስ ድማ ብዙሕ ድሕሪ ምስቃዩን ድሕሪ ምስልቻውን ርእሱ ብሰይፊ ክቆርጹን ስጋኡ ድማ ከቃጽሉን ኣዘዘ። ብናይ ጎይታናን ኣምልኽናን ኢየሱስ ክርስቶስ ፍቓድ ድማ ናብ ኣፍታ ገዛ ናይ ኣዲኡ ወሲዶም ርእሱ ቆረጽዎ። ኣብኡ ድማ ደምን ጸባን ፈሰሰ። ዓብይ እሳት ኣንዲዶም ድማ ስጋኡ ናብቲ እሳት የእተውዎ
يأتوا እትእሳት ግን ኣይተንከፎን ኣዲኡ ድማ ነቶም ወታደራት ብዙሕ ወርቂ ሂባ ንስጋኡ ወሰደቶ ብዝወቀቡ ልብሲ ድማ ጌራ ገነዘቶ ስጋብ ናይ መከራ ፍጻሜ ድማ ኣብ ውሽጢ ቤታ ኣንበረቶ ድሕሪኡ ኣብያተ ክርስቲያናት ተሰርሓሉ እሞ ስብጥ ኣብ እትበሃል ኣብ ናይ ኣቦኡ ሃገር ኣብ ዝተሰርሐት ገዳም ድማ ስጋኡ ኣንበሩ ካብ ስጋኡ ድማ ብዙሕ ዘደንቕ ተኣምራት ተገብሩ ዓቢ ፈውሲ እውን ድማ ኾነ ንእግዚአብሔር ምስጋና ይኹን ንዓና ድማ በጸለቱ ይምሓረና በረከት ናይ ቅዱስ ቴዎድሮስ ድማ ምሳና ትንበር አሜን አርኬ ሰላም ለቴዎድሮስ ማር ሊቀ ሰራዊት ክቡር በረድኤተ አምላክ ባሕቲቱ እምህዝበ በርበር መስተጽእናን አፍራስ አህለቀ ወለእለሂ ዘግብር እስከ እያትረፈ ነፋጼ ለዝክር ይብል በረከቱ ይሕደረና በዛ መዓልቲ ድማ ናይ ተአኪጦስ ናይ እስክንድርያ ሊቀ ጳጳሳት ናይ ጢሞቴዎስ ናይ ሙሴ ናይ ኢዮልጣ በዓል እዩ ከምኡ እውን ምስ ህፃን ቅዱስ ቄርቆስ ብሰማዕትነት ዝሞቱ ናይ 404 ሰማዕታት በዓሎም እዩ ኩሎም እውን በዛ መዓልቲ ናይ ቅድስቲ አውስያ በዓል እዩ እዛ አደ ብወዳ بقدوس ቴዎዶስዮስ ምክንያት ክርስትና ዝተቀበለት እያ በረኸታ ምስ ኩላትና ህዝበ ክርስቲያን ይኹን በረኸቶም ምሳና ትንበር ንዘለዓለም ዓለም አሜን حمله عيسى ዝኽበሩ ዓመታዊ ናይ ቅዱሳን በዓላት ድማ بعتا ለእግዝእትነ ድንግል ማርያም ኣብ 80 ዕለታ ቅዱስ ወክቡር ማር ቴዎድሮስ ሰማዕት ናይ ሰራዊት ሓለቃ ቅዱስ ጢሞቴዎስ ዘእስክንድርያ 404 ሰማዕታት ናይ ቅዱስ ቄርቆስ ማሕበር ቅድስቲ አውስያ ናይማር ቅዱስ ቴዎድሮስ አድኡ በወዳ ምክንያት ዘአመነት ክርስትና ዝተቀበለት እያ ወርሓዊ በዓላት ድማ ቅዱስ ዮሐንስ ሓፂር ቅዱስ አክሎግ ቀሲስ ቅዱስ አፄ ካሌብ ጻድቅ ንጉሰ ኢትዮጵያ አባ አሞኒዮስ ዘሃገረ ቶና ቅድስቲ ሳድጅ የዋሒት እግዚአብሔር አምላኽና ንዓና ናይ ሰማዕትነት ስራሕ ምእንቲ ክህበና ቅዱሳን ብዝኾኑ ሰማዕታት ንማልድ ኣለና በረከቶም ምስ ኩላትና ትንበር አሜን ስንክሳር ናይ ዕለት 19 ሓምለን ናይ 20 ሓምለን ኣብዚ ፍጻም ዝወደቀ ዝነጠበ ቃል ኮነ ዜማ ኩሉ ፊደል በአፈ ቅዱሳን ትጓን መላእክት ተዓረመለይ አሜን ስንክሳር ዝሰምዕ ዘንብብ በአፈ በረከቶም ይሕደረና ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ይቕሬታ ዝወደቀ ዝነጠበ ቃል ኮነ ኩሉ ድማ በአፈ ቅዱሳን ትጓን መላእክት ተዓረመለይ አሜን ወአሜን ይብሉ ኩሎም መላእክት ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሃበኒዮም ህድግ ለነ አበሳነ ወጀጋየነ ከመንህነኒ ንህድግ ለዛ አበሰረነ ኢታባአነ ጊዜ ውስጥ መንሱት አላህና ነውባልሃንም ኩሉ እኩስ መዚአከ እቲ መንግስት ኃይሉ ስብሐት ለዓለም ዓለም አሜን በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለቺ ድንግል በህልናቸው ድንግል በስጋችን መግዚአብሔር ጽባኦ ሰላም ለቺ ቡሩክት አንቲ ማንስ ወብሩክ ፍረከርስኪ ተፈሲ ፍሲት ኦ ማርያም ተጸጋ ምልዕተ ውዳሴ ምልዕተ ኩሉ እግዚአብሔር ምስሌክ ሰአል ወጽሊ ምህረተ በንቲ አነ ምህረተ ኩሉ ዓለም ሀበ ፍቅር ወልች ኢየሱስ ክርስቶስ ከመ ይስራለና ሀጣዊነ ተማይጸን ነብኪ ተማጸን ነብከዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን